لما أنت بزعبا مزحلن موعين زملكت كنزارة ربينا نتهم كاب موعين موقن هاجرات زموتو أب جرمن مسموتو تناي موعين ناي مزحلن كونتات كشجروم يخيلي أب هاجرنا زلو زحلي بس أب هاجر زلو زحلي كفالالي يخيل إيو أب هاجر زلو زحلي كابتني هاجرنا ويكاب زمت على نبوتا زو حدا خخون خيلي زد ما تناي موعي ناي تجزا موعي توسخي ناي وصايتات سلازلو مطنقا يدليو انت زي كونه ام مጨረሻ ዓመት ተወሰኸ ክፍሊት ክንገብር በወኻብ ዋና ገዛ ክንግደድ ኢና ልፍትን ማለት በቋንቋ ጀርመን ኮይኑ ትርጉሙ ኸኣ ንፋስ መታው ማለት እዩ ሃይትስን ከኣ ከምኡ ነቲ ገዛ ሙዓይ ማለት እዩ እዚ ብትኽክል እንድሕር ጌርናዮ እንታይ ያለ ጠቕምለና ሓደቲ ናይ ኣየር ናይቲ ገዛ ዘሎ ጽቡቕ ኣየር ክህልወና ይኽእል ከምኡውን ገዛና ከዕሱ ወይ ድማ ኦሞዲታ ከይገብር ከኣ ይከላኸለልና ምክንያቱ ትገዛ ክዕሱ ወይ ድማ ኦሞዲታ ከገብር ተጀሚሩ ብዙሕ ፀገም ከምፃልና ይኽእል ኣብቲ ንገብሮም መዓልታዊ ንጥፈታት ንኣብነት መግቢ ምስራሕ ሽጋራ ምኽትካኽ ባኞ ነቲ ኦሞዲታ ወይ ድማ ነቲ ዓሲ ዘሎ መንደቕ ተወሳኺ ጨና ክገብሮ ከስዕበሉ ይኽእል እዩ ነዚ ሕማቕ ኣየር ንምውጋድ ኩሉ ግዜ እቲ ገዛ ንፋስ ከኣትዎ ኣለዎ እቲ ኣየር ምእንቲ ክቀያየር እቲ ፊኒስትራ ሙሉእ ብሙሉእ ክኽፈት ኣለዎ ኣብ ክረምቲ ብዙሕ ሙቐት ስለ ዘሎ እቲ ፊኒስትራ ሙሉእ መዓልቲ ተኸፊቱ ክውዕል ይኽእል እዩ ኣብ ግዜ ቁሪ ግን 5 ደቂቕ እንተተኸፈተ እኹል እዩ እዚ ድማ ተሃይቱ እዚ ኣብዛ ላዕሊ ደላ ከም ጠፍአ ቅድም ክነረጋግፅ ኣለና መግቢ ኣብ ንሰርሓሉ እዋን እውን ምእንቲ ትሕማቕ ጨና ክወፅእ እቲ ፊኒስትራ ክኽፈት ኣለዎ ድሕሪ ሻወር ወይ ነብስና ባኞ ምውሳድና እውን እቲ ፊኒስትራ ክኽፈት ኣለዎ ምክንያቱ በቲ ውምዒ ማይ ዝፍጠር ሃፋ ኣብቲ መንደቕ ስለ ዝተርፍ ነቲ መንደቕ እውን መሊሱ ከም ዕስዎ ስለ ዝኽእል እቲ መሕፀቢ ነብሲ ባኞ እንድሕር መስኮት ዘይብሉ እቲ ማዕፆ ንተወሰነ ግዜ ክንከፍቶ ኣለና ኣብቲ ኩሉ ገዛ ኣብቲ ገዛ ዘለዋ ክፍልታት ኩለን እኹል ሙቐት ክህልወን ኣለዎ እተን ክፍልታት እንተወሓደ 17 ዲግሪ ክህልወን ኣለዎ እቲ መተሓላለፊ ከም በዓል ኮረድዮ ገለ ግን እሱ 15 ዲግሪ ተኾነ እውን እኹል እዩ ማዕፆ ናይተን ውሕድ ዲግሪ ዘለወን ሙቐት እስናተን ኩሉ ግዜ ዕፁብ ክኸውን ኣሎ ምእንቲ እቲ ሙቐት ኣብቲ ዘለዎ ክፍሊ ክተርፍ ንሱ ማለት ከዓ ነቲ ወፃኢታትና ወይ እቲ ክፍሊት ኣብ ናይ ዓመት ዝግበር ክሕግዘና ይኽእል እዩ ኣብ ንድቅሰሉ ወይ ድማ ለይቲ እቲ ሙቐት ናይቲ ገዛ ክንቅንሰሉ ኣለና ምክንያቱ እዚ ንጥዕናናን ነቲ ወፃእን ነቲ ናይ ድቃስ ዕረፍትና እውን ይጠቕመና እዩ